ኣብ ልዕሊ ትግራይ ኣብ ዝተወልዐ ኩናት ዝተፈጸሙ ግፍዕታት ንክምርምር ብቤት ምክሪ ሰብኣ መሰል ውድብ ሕቡራት ሃገራት ዝተሰየመ ኮሚሽን ቅድም ክብል ዘካየደ ምርመራ ኣመልኪቱ ኣብ ዘቕረቦ ጸብጻብ ገበናት ኩናት ገበን ኣንጻር ሰብኣውነትን ካልኦትን ከም ዝተፈጸሙ ብምርጋጽ ተወሳኺ ምርመራ ከም ዘድሊ ጠቂሙ ነይሩ። ነዚ ድማ እኹል ምርመራ ተኻይዱ ፍትሒ ንክረጋገጽ ትካላት ተጣቕቲ ሰብኣዊ መሰልን ካልኦት ዝምልከቶም ኣካላትን ዕድመ ስልጣን እቲ ኮሚሽን ብልዕሊ ሓደ ዓመት ንክነዋሕ ክሓቱ ጸኒሖም። ነዚ ሕቶ መልሲ ንምሃብ ብዓርቢ ኣኼባ ዘካየደ ቤት ምክሪ ሰብኣዊ መሰል ውድብ ሕቡራት ሃገራት ዕድመ ስልጣን እቲ ኮሚሽን ብሓደ ዓመት ንክነዋሕ ወሲኑሎም። እቲ ብሕብረት ኣውሮፓ ዝቐረበ ሕቶ ምንዋሕ ስልጣን መርማር ኮሚሽን ሕቡራት ሃገራት ኣብ ኢትዮጵያ ብ21 ድጋፍ ብ19 ተቃውሞ ዝጸደቐ እንትኾን ብዘይካማላዊ ኩለን ኣባል ቤት ምክሪ ሰብኣዊ መሰል ውድብ ሕቡራት ሃገራት ዝኾና ሃገራት ኣፍሪካ ከም ዝተቃወምኦ ጋሮ ኦንላይን ጸብጺቡ ካልኦት 6 ሃገራት እውን ድምፀ ተኣቅቦ ከም ዘውፃ እቲ ጸብጻብ የመላኽት። መርማር ኮሚሽን ገበናት ኩናት ውድብ ሕቡራት ሃገራት ኣብ ኢትዮጵያ ካብ ጥቅምቲ 2020 ኣቆጻጽራ ኣውሮፓውያን ኣትሒዙ ዝተፈጸሙ ገበናት ብምምርማር ኣብ መጀመርያ 2023 ኣቆጻጽራ ኣውሮፓውያን ኣብ ዝካየድ ኣኼባ ቤት ምክሪ ሰብኣዊ መሰል ውድብ ሕቡራት ሃገራት ስሩዕ ጸብጻብ ከቕርብ ትጽቢት ይግበር። ካብ ምጥያሽ እቲ ኮሚሽን ክሳብ ዘውፅኦ ጸብጻብ ምርመራ እናተቃወመ ጸንሐ ጉጅለ ፋሽስቲ ኣብዪ ኣሕመድ ሎሚ እውን ዕድመ ስልጣን እቲ ኮሚሽን ይነዋሕዶ ኣይነዋሕ ዝብል ድምፂ ቅድሚ ምውሃቡ ከም ዝነጸጎን ንኣባል ሃገራት ከይተጽድቃለ ኢሉ ይምሕፀን ምንባሩን እቲ ጸብጻብ ሓቢሩ። ምንዋሕ ዕድመ ስልጣን እቲ ኮሚሽን ንኣሜሪካ ሓዊሱ ብዙሓት ሃገራት ፍትሒ ንክረጋገጽ ዝሕግዝ እዩ ዝበልኦ እንትኾና ሂማን ራይትስ ዎች ኣምነስቲ ኢንተርናሽናልን ካልኦት ትካላት ተጣቕቲ ሰብኣዊ መሰልን እውን ገበን ዝፈጸሙ ኣካላት ሓደ መዓልቲ ናብ ሕጊ ከም ዝቐርቡ ረዚን መልእኽቲ ዘሕለፈ ውሳነ ኢሎምዎ ኣለዉ። ግዳያት ግፍዒ ፍትሒ ንክረኽቡን ገበነኛታት ግቡእ ፍርዲ ንክወሃቦምን ዝምልከቶም ኣካላት እቲ ኮሚሽን ስራሓቱ ብኣግባቡ ንከሳልጥ ክተሓባበሩ ድማ ጸዊዖም እቶም ትካላት ተጣቕቲ ሰብኣዊ መሰል።